راديو إيرنا ዕለታዊ ዜና ኤርትራ ትርከበና ምብራቅ አፍሪቃ ዝርከበ ሃገራት ህዝበን ብከቢድ ናይ መነባብሮ ቅልውላውን ጥሜትን ይግረፍ ከም ዘሎ ተገሊጹ። ካብ በይነን አህጉራውያን ትካላት ስታቲስቲክስ ዝወሃብ ዘሎ ሓበሬታ ከም ዘመልክቶ ኣብዚ ናይ ለበዳ ኮሮና ቫይረስ እዋን ኣዝዩ ገኒኑ ዝረአይ ዘሎ ናይ ቁጠባ ቅልውላው ቀንዲ መሰረቱ ስርዓተ ሕጊ ዘይክተል ምሕደራን ውሽጣዊ ግጭትን ምዃኑ ይግለጽ። ማእከል ስታቲስቲክስ ሱዳን ብዕለት 14 ሓምለ ብዘውፅኦ ሓበሬታ ቁጠባዊ ዝቕባበታ ሃገር ናብ 136 ሚእታዊት ክቢሉ ከም ዘሎ መልኪቱ። እዚ ካብ ዝሓለፈ ወርሒ ጥራይ ብልዕሊ 22 ሚእታዊት ዝወሰኸ ዝቕባበ ዝፈጠሮ ምንቁልቋል ሸርፊ ባጤራታ ሃገር ኣብ መግቢ ነዳድን ዝኣመሰሉ መሰረታዊ ነገራት ከቢድ ጽልዋ ሕዲሩ ከም ዘሎ መልኪቱ። ኣብ ኤርትራውን መንግስቲ ነዚ ኣብ ገዛ ናይ ምዕጻው እዋን ተጠቒሙ ንኩሉ ንግዳዊ ንጥፈታት ደው ከም ዝብል ምግባሩ ካብ ናብን ሃገር ዝኣቱ ኾነ ዝወፅእ ዋኒን ብዘይምህላው ህዝቢ ኣብ ከቢድ ናይ መነባብሮ ፀገም ወዲቑ ከም ዘሎ ክሕበር ጸኒሑ እዩ። ድሕሪ እዚ ኣብ ገዛ ናይ ምውሻብ እዋን መሕላፉ ዝህሉ ቁጠባዊ ስትራቴጂን ንምሕዋዩ ዝተኣመመ መደባትን ዝገልጽ ብወገን መንግስቲ ኤርትራ ዛጊት ንህዝቢ ስለ ዘይተገልጸ ፀገም ህዝቢ ኤርትራ ብቐንዱ ኣብቲ ዘይቅርዑ ምሕደራ ከም ዘለዩ ብበበይኖም ወገናት ዝወሃብ ዘሎ ትንተነ። ኣብ ካልኦት ሃገራት ምብራቅ አፍሪቃ ብተመሳሳሊ ውሽጣዊ ፖለቲካዊ ዘይርግእነትን ዓሌት ዝመንቀልዩ ግርጭትን ኣብ ቁጠባ ከቢድ ማሓንቆ ፈጢሩሎ። ብዓሌታውን ቀቢላውን ግጭታት ትሕመት ዘላ ኢትዮጵያ ብሰንኪዚ ብሓድሽ ማዕበል ተስዩ ዘሎ ናዕቢ ንብረቶም ዝዓነዎም ሰባት ረድኤት ክግበረሎም ፀዊዖም። ማዕከናት ዜናት ሃገር ኣብ ዝርግሖ ዘለዋ ሓበሬታ ከም ዘመልክቶ ኣብቲ ብሰላማዊ ሰልፊ ጀሚሩ ኣብ ውሽጢ ሒደት ሰዓታት ናብ ሙሉእ ሕንፍሽፍሽ ዘምርሐ ናዕቢ ሆቴላትን ዓበይቲ ትካላትን ዝርከቦም ንብረት ዓንዩ እዩ። እቶም ካብ እንጀራ እናሸጣ ዝመሓደር ኣዴታት ክሳብ ወነንቲ ዓበይቲ ህንጻታት ተጎዲኦም ዘለዉ ዜጋታት ኢትዮጵያ መንግስቲ ቁልጡፍ ረድኤት እንተዘይገይሩሎም ኣብ ጎደናታት ክድርበዩ ምዃኖም ይገልጹ። ብፍላይ በዚ ናዕቢ ኣዝዩ ዝተጠቕዐ ከም ሻሸመኔ ዝዋይን ኣርሲን ዝርከቦም ከባቢታት ኣባይቶም ሙሉእ ብምሉእ ዓንዩ ኣብ ግዜያዊ መጽለሊ ተዓቂቦም ናይ ዘለዉ ነበርቲ ቅልጡፍ ፍታሕ እንተዘይረኺቦም ኣብ ርእስቲ ብሚልዮናት ዝቝጸር ብውሽጣዊ ምምዝባል ተጠቂዑ ዝጸንሐ ህዝቢ ተወሳኺ ጾር ከም ዝኾኑ ዝተፈላለዩ ወገናት የጠንቅቑ። ኣብዚ ዓሌታዊ ግጭት ኣባይትን ትካላት ንግድን ጥራይ ዘይኮኑ ትካላት ጥዕና፣ ባንክታት፣ ቤት ትምህርታት ዝኣመሰሉ ህዝባዊ ኣገልግሎት ዝህቡ ህንጻታት እውን ዓንዮም ኣለዉ። ሓለቓ ስታፍ ሰራዊት ሶማል ካብ ነፍሲ ቅትለታዊ መጥቃዕቲ ንስክላ ከም ዝወፀ ማዕከናት ዜናት ሃገር ገሊፀን። ኣብ መኪና ብዝተፃወደ ቦምባ ከም ዝተኻየደ ዝተገልጸት ፈተነ ቅትለት ሓለውቲ ጀነራል ኢየሱፍ ራገ ብኡን ብኡ ፀረ መጥቃዕቲ እኳ እንተካየዱ እቲ ቦምባ ብምፍንጃሩ ሓደ ሰብ ክመውት እንከሎ ቁፅሮም ብንጹር ዘይተገልጸ ሰባት ከዓ ከም ዝቆሰሉ ተሓቢሩ። ሓለቓ ስታፍ ሰራዊት ጀነራል ኢየሱፍ ራገ ኣብ ከተማ ሞቃዲሾ ዝርከብ ወተሃደራዊ ሆስፒታል ዑደት ንምፍጻም ኣብ ዝኸደሉ ዝነበረ እዋን እዩ እቲ መጥቃዕቲ ተኻይድሉ። ጉጅለ ኣሸባብ ናይቲ መጥቃዕቲ ሓላፍነት ወሲዱሎ። ወሃብ ቃል ተጽሩፍ ጉጅለ ብዝሃበ ቃል ዒላማት መጥቃዕቲ እቲ ጀነራልን ዓጀብቱን ምንባሮም ገሊጹ። ንማእከላይ መንግስቲ ዓልዩ ስልጣን ክሕዝ ካብ 2008 ናትሒዙ ኣብ ሶማል ዝንቀሳቐስ ዘሎ ጉጅለ ኣሸባብ ዋላ እኳ ሰራዊት ሶማል ብ20,000 ዓቃብ ሰላም ሰራዊት ሕብረት ኣፍሪቃ ተደጊፉ ካብ ዝበዝሕ ከባቢታት እንተፀረጎ ናይ ቃጻ መጥቃዕትታት ካብ ምክያድ ግና ኣይዕረፈን። ክቡራት ሰማዕትና ዜና ኣብዚ ይፍጸም። راديو إيرنا سلام كبرات تختتلتي مدبنا كم تلمود وتر حموس بز ساعات قرب مدب انتي كي بهلالو حزنا لكم قريبنا لنا مكتالكم نعدم. إذاعة إيرنا الدولية صوت أريتري مستقل. راديو إيرنا ناتا امسي إرتراويان سممع سلام إيرتران إثيوبيان زحلف سمون كلاي عمتو مليو ኤርትራውያንን ኢትዮጵያውያንን ድማ ነቲ ስምምዕ ሰላም ከም ተበግሶን ተዘይጸልኦ እኳ ብናቱ መንገዲ ዝተረኽበ ውፅኢት ሰላም ዝኾነ ኣብ ባይታ ዝወረደ ነባሪ ሰላም ዕረፍቲ ራህዋ ከምኡውን ናይ ሓባር ባህላውን ፖለቲካውን ምሕዝነት ስለ ዘይተረኽበ ንኽልቲኦም መራሕቲ ኣብ ክንዲ ብኽብሪ ዝዝክሩ ብኹነኔ ከም ዝዝክሩ ኮይኖም ኣለዉ። ብፍላይ ኤርትራውያን ኣብ መልእኽቶም ንስርዓት ግደፍ ካብ ምኹናን ሓሊፎም
ፕሬዚደንት ኤርትራ አቶ ኢሳያስ አፈወርቂ ስልጣኑ ዝሓድገሉ ግዜ ክቀላጠፍ ምእንቲ ነቶም ኣብ ስደት ፖለቲካዊ ምትእኽኻብ ዝገብሩ ዘለዉ ሙኩራት ተጋደልቲ ጀብሃን ሻዕብያን ከምኡውን ካልኦት ካብ ዝሓድሽ ወለዶ ምእንቲ ዲሞክራስን ሰብኣዊ መሰላትን ዝቃልሱ ዘለዉ ዜጋታት ቃልሶም ሓይሎም ብሓደ ሓቢሮም ሓድሽ መተካእቲ ሓይሊ ክፈጥሩ ፃውዒት ከቕርቡ ይስምዑ ኣለዉ እቲ ኣባይታ ዘሎ ሓቂ ናይ ኤርትራ ኩሎም ተቃወምቲ ብሓደ ሰሚሮም ቅልጡፍ ለውጢ ከምጽኡ ይሕተቱ ኣለዉ ካብዚ ናይ ስምምዕ ሰላም ኤርትራን ኢትዮጵያን ከይወፃእና ኣብ ስደት ዝነብር ህዝቢ ነቲ ኣብ ውሽጢ ኤርትራ ህዝቢ ዘሕልፎ ዘሎ ስቃይ ከይርስዖ ምእንቲ ዕለታዊ መዘኻኸሪ መልእኽታት የመሓላልፍ ኣሎ ህዝቢ ነቲ ኣብ መንጎ ክልቲአን ሃገራት ዝተገብረ ስምምዕ ሰላም ከስተማቕሮ ምስ ጀመረ ንዕለቱ ዕዳጋታት ኣስመራ ተረጋጊኡ ነይሩ ሰብ ዕለታዊ ናብርኡ ተመሓይሹ ክረጋጋእ ከም ዝጀመረ ዝተዓዘበ መራሒ ኤርትራ ንዶብ ክልቲአን ሃገራት ዳግማይ ክዓጽዎ ግዜ ወሰደሉን ዶብ ዳግማይ ምስ ተዓጽወ መሰረታዊ ሃለኽቲ መሊሱ ክኸብር ጀሚሩ ጥራይ ዘይኮነስ ህዝቢ ብስእነት ናቕፋ ናይ ምዕዳግ ዓቕሙ ተዳኺሙ ዳግማይ ኣብ ትሕቲ ምሕረት ህግደፍ ክወድቕ ተገዲዱሎ በዚ ድማ እዚ ኣብ ስደት ዝነብር ሰብ ነቲ ናይ ውሽጢ ሃገር ዘሎ ምረት ከይርስዖ ምእንቲ ዕለታዊ ገለ መልእኽታት ይቀያየር ኣሎ ገለ ካብቲ ብመንገዲ ዋትሳፕ ዝሰጋገር ዝነበረ መልእኽቲ ጣፍ ንኹንታል 7,000 ናቕፋ ኮይኑ ዶብ ተኸፊቱ ከሎ 1,500 ናቕፋ ዝኣተወዩ ሩዝ ፓስታ ንኪሎ 100 ናቕፋ ኮይኑ ይርከብ ሽዑ ካብ 16 ክሳብ 20 ዝነበረዩ በርበረ ካብ 60 ክሳብ 80 ንኪሎ ነይሩ ሕጂ እንተተረኺቡ ካብ 350 ክሳብ 400 ይሸየጥ ኣሎ ዘይቲ ነተን 5 ኪሎ ብ550 ትሸየጥ ኣላ በዚ ኩሉ ግና ጎይታ ከሕልፈናዮ እዚ ከቢድ እዋን ታሪክ ክኸውን እዩ ዝብል መልእኽቲ ይርከቦ ህዝቢ ናይ ክልቲኦም መራሕቲ ንስኻ ምርሓና ንስኻ ባ ዝብል ቅጥዒ ዝሰኣነ ፎኪስ ዘረባ ምስማዕን ምዝካርን ሰልቺዎ ተፅቢቱ ናብ ፈጣሪኡ ካብ ዝገብር ነዊሕ ገይሩሎ ብፍላይ ሎሚ ቅነ ምስቲ ዘሎ ድሓን ዝኾነ ናይ ዝናብ ጠሊ ተስፋ ሰኒቑ ኣብ ሓፂር ግዜ ረህዋ ክመፀሉ ኣብ ትፅቢት ከም ዘሎ ካብቲ ብብዝሒ ዝስማዕ ዘረባታት ምርዳእ ይከኣል إذاعة الرنا الدولية صوت أريتري مستقل راديو إيرنا ناصا ድምፂ ኤርትራውያን ህግደፍን ኩናትን መባልዕትዮም ዝብል ካልእ ዘረባ ኣብ ማእከል ኤርትራውያን ብብዝሒ ክስማዕ ቀኒሎ ተምሃሮ ላዕለዋይ ደረጃ ናብ ትምህርቶም ክምለስሉ ዝተደልየሉ ምክንያት ብዛዕባ ካብ ትምህርቲ ምብኳሮም ኣሕዚኖሞ ዘይኮነስ ህላዌ ነፍሲ ወከፍ ተምሃራይ ንምቁፅጻር ክጥዕም ተባሂሉ ምዃኑ ናይ ቀረባ ምንጭታት የረጋግጹ ኣለዎ እምበር ኣብዚ ለበዳ ኮሮና ኣብ መላእ ዓለም ብሚልዮናት ሰባት ለኺፍሉ ኣብ ዘሎ እዋን ኣብ ሓንቲ ክፍሊ ክሳብ 10 ተምሃሮ ኣብ ዝድቁሱላ መደቀሲ ብዘይ እኹል መከላኸሊ ናብ ኮሌጃት ምልኣኽ ናይ ሓልዮትን ጠቋን ኣይኮነን ይበሃል ኣሎ ነዚ ስክፍታን ፍርሕን ዘራጉር ተርእዮታት ኣይጠፍአን ኣብ ኤርትራ ሚኒስትር ዜና ብምኽንያት ካልኣይ ዓመት ምውሓስ ሰላም ክልቲአን ሃገራት ኣብ ዘውፅኦ ሓተታ ኣብ ክንዲ ነቲ ዶብ መዓስ ከም ዝኽፈት ዝሕብር በኣንጻሩ ሰላም ባህን ዘይበሎም ከም ወያነ ዝበሉ ዘረግቲ ሰላም ክንደቕሶም ኢና ዝብል ሓረግ ብምፅሓፉ ገና ካብ ኩናት ወፃእ ክነብር ዘይክእል ስርዓት ምዃኑ ብምንጻሩ ንብዙሓት ሰባት ኣሰንቢድዮ ንመንእስያት ናብ ትምህርቲ ውፎሩ ትብል መምርሒ ድማ ምስ ምጅማር ኩናት ዝተተሓሓዘት ከይትኸውን ፍርህን ስክፍታን ብዙሓት እዩ ገጣማይ ኪሮስ ዮሃንስ ደሚ ዝፈቱ ቆልኦም ትብል ግጥሚ ኣውፂሎም ኣሎ ከም መሰጋገር ድማ ሂደት ካብታ ግጥሚ ንስማዕ ደሚ ዝፈቱ ቆልኦም ክራማት ሕሊፎም ክንዲ ምህርቲ ኩናት ዝጽሕትሩ ህይወት መንእሰያት ዓጺዶም ሬሳ ዝኹምሩ ዓውዲ መኸይዶኦም ጥፍኣት ዕጽምቲ ዝብትኑ መስአ ሳጥናኤል ክቡር ህይወት ዘብንኑ ሕጂውን ከም ኣመሎም ይነፍሑለዉ ናይ ጥፍኣት ታቱላ ካብ ሕሉፍ ዘይመሃሩ ናይ ክፍኣት ተኸይላ ቆልኦም ኮይኑ ደም ዝፈቱ ገና ሽላብ ረመፅ ጠቢሶም ብዕጫ ወለደታ ዝፃወቱ ክንዲ እንቁጣጣሽ ሆየ ሆየ ሃንስ መስቀለ ነጋሪት ኩና ዝጽሕትሩ ናይ ጥፍኣት ዕሰለ ድሕሪ ደጊም ሲኣኸለ በታ ጻሕተርዋ ጓህሪ በኣይ ሞሽለቑ ክጽመም ኣይነብርኒ ህዝቢ ዓቕልዩ ጸንቂቑ إذاعة الرنا الدولية صوت أريتري مستقل راديو إيرنا ناصا ድምፂ ኤርትራውያን ኣብዚ ሰሙን ካብ ዝተረኣየ ዘገርም ተርእዮታት ሓደ ቃልስታት ህዝቢ ኦሮሞን ኤርትራውያንን ኣብ ማሕበራዊ ሜድያታት ክወሃሃድ ምርኣዮ
ድሕሪ ሞት ድምፃዊ ሃጫሉ ሁዴሳ ኣብ ውሽጢ ኢትዮጵያን ግዳምን ሓያል ናዕቢ ካይድ ከም ዘሎ ኩሉ ዝዕዘቦ እዩ ቁጥዐ ደቂ ኦሮሞ መትሓዚ ተረኽቦን መንግስቲ ኣብዪ ኣሕመድ ኣብ ከቢድ ሻቕሎትን ሕንፍሽፍሽን ወዲቑሎ ብሓቂ ሞት ናይቲ ድምፃዊ ንብዙሓት ኤርትራውያን ምስ ደቂ ኦሮሞ ከም ዝደናገጹ ገይርዎም ይርከብ ስም ኤርትራ ኣብ ትቕትለት ኢዳ ኣለዎ ዝብል ትሕምሕም ክስማዕ ምስ ምጅማሩ ንብዙሓት ኣብ ኢትዮጵያ ዝርከቡ ስደተኛታት ኤርትራውያን ሕነ መፍደይ ከይኮኑ ስጋት ቀንዮ እዚ ስግኣት ዘበገሶን ካልእ ህልው ኩነታት ናይ ኢትዮጵያን ኤርትራን ክውከሶ ኣብዚ ሳልስቲ ኤርትራዊ ጋዜጠኛ ቴድሮስ መንግስቱ ካብ ሂስቶን ሕቡራት መንግስታት ኣሜሪካ ንናይ ታሪክ ተመራማሪ ወዲ ኦሮሞ ፕሮፌሰር ህዝቅኤል ጋቢሳ ኣብቲ ንሱ ዘዳለዎ ብቴድ ፕረስ ዝፍለጥ ናይ ማሕበራዊ ፕረስ ዓዲሙ ቃለ ምሕትት ገይሩሉ ነይሩ ብዛዕባ ኤርትራ ካብ ዝተዛረቦ ኣገደሲ ነጥብታት ድሕርዛ መሰጋገሪት ሙዚቃ ከነቕርባልኩም በዛ ኣጋጣሚ ንጋዜጠኛ ቴድሮስ መንግስቱ ካብ ልቢ ነመስግን ሬድዮ ኤረና ናጻ ድምፂ ኤርትራውያን ፕሮፌሰር እስቅኤል እንደምታውቀው ብጨላ ከተገደለ በኋላ አንዳንዴ የኤርትራ ተወላጆች ናቸው የሚል ፕሮፌሰር ህዝቅኤል ከም ትፈልጦ ሃጫሉ ምስተቐትለ ገለ ኤርትራውያን እዮም ቀቲሎሞ ከምኡውን ሚኒስተር ምክልኻል ኢትዮጵያ ናብቲ ቀብሪ ክኸይድ ካብ ኣዲስ ኣበባ ኣብ ዝወፀሉ ዝነበረ ግዜ ትግርኛ ዝዛረቡ ሰባት ከይወፅእ ዓጊቶሞ ብቋንቋ ክረዳድኡ ይከኣሉን ዝብል ወረ ክናፈስቀንዩ መልስኻ እንታዩ በዚህ ያለ አስተያየት ምንድን ነው የኢትዮጵያው ጠቅላይ ሚኒስትርና የኤርትራ ፕሬዝዳንት ዓለም እንደሚያውቀው የጠበቀ ግንኙነት አላቸው ያ የጠበቀ ግንኙነታቸው በሁለቱ መካከል ያለ ነው እንጂ ምን ሐሳብ እንደሚለዋወጡ አይታወቅም የሚታወቀው ነገር ባለፈው ጊዜ አቶ ኢሳያስ ታመመ እንዲያም ሞቷል ምናምን በሚባልበት ጊዜ በሌሊት የኢትዮጵያ ጠቅላይ ሚኒስትር አስመራ ደርሶ ሌሊቱን እዛ ቆይቶ የተመለሰበት ጊዜ አለ አቶ ኢሳያስም ቆቃ መጥቶ የቀድሞ ኃይለ ሥላሴ ቤተ መንግስት ውስጥ ለሳምንት ከቤተሰቡ የቆየበት ጊዜ አለ ቀዳማይ ሚኒስተር ኢትዮጵያን ፕሬዝዳንት ኤርትራን ዓለም ዝፈልጦ ድልዱል ዝምድና ይዘለዎም ግን እዚ ብውልቆም እምበር ብደረጃ መንግስታት ኣይኮነን እንታይ ሓስቡ እንታይ ይዘራረቡ ዝፍለጥ ነገር የለን ዝፍለጥ ነገር ተሃልዩ ዝሓለፈ እዋን አቶ ኢሳያስ ሓሚሙ ክመውት ደልዩ ኣብ ዝተባሃለ ግዜ ቀዳማይ ሚኒስተር ኢትዮጵያ ብሌቲ ኣስመራ በፂሑ ተመሊሱ አቶ ኢሳያስ እውን ናብ ኢትዮጵያ መፂኡ ኣብ ቆቓ ኣብ ዝርከብ ቤተ መንግስቲ ናይ ሃፀይ ሃይለ ሥላሴ ምስ ስድራ ቤቱ ንሰሙን ዝኸውን ኣዕሪፉ ነይሩ ድንገት ኣብ ዘይተሓስበ ናብ ኢትዮጵያ ምብፃሕ ይፍፅም እዚ ናይ ክልቲኦም ስምምዑ ናይ መንግስቲ ይኮነን ክልቲኦም መራሕቲኦም ኮይኑ ግና እንታይ ዝዘራረቡ ህዝቢ ዝፈልጦ የልቦን ክልቲኦም ንበይኖም ዝዘራረቡ እምበር ዝተሓዝ መዘኻኸር እኳ ኣይተሓዝን እዩ ካብዚ ድንየው ኣብ ግምት ኢኻ ተኣቱ ክሓብኦ ዝደልዩ ምስጢር ኣሎ ዶክተር አብይ ነዚ ዘሎ እዋም ክጥቀመሉ ድሌት የብሉን አቶ ኢሳያስ እውን ነዚዩ ዝደሊ ጉዳይ ኢትዮጵያ የእትወናዩ ምርጫ ምክያድ ኣይድልን እዩ ሽግር ኢትዮጵያ እዚ ብሄራዊ ቃውማዩ ብምባል ብግልፂ ይዛረብ ኣብ ኢትዮጵያ ዘሎ ናይ ብሄር ፖለቲካ ክፈርስ ድሌት ክልቲኦም እዩ ንሓድሕዶም ብለይቲ ዝዘራረቡ ክልተ ኣብቲ ዞባ ተመሳሳሊ ዕላማ ዘለዎም መራሕቲዮም ስለዚ ኣብ ኢትዮጵያ ብሰለስተ ኮሎኔላት ዝምርሑ ናይ ኤርትራ ሓይልታት ጸጥታ ኣብ ቤተ መንግስቲ ከቲሞም ከም ዘለዉ ብዙሕ ሰብ ይፈልጥ እዩ ገርጂ ኣብ ዝበሃል ቦታ ዝኾነ ካምፕ ከም ዘለዎም ይንገር ሕጂ ድማ ኣብ ነቐምትን ሻሸመኔን እውን ሰፊሮም ከም ዘለዉ ይዝረብ እዩ ህዝባዊ ተሳትፎ ዘይብሉ መንግስቲ ኣብ ኤርትራ ኣሎ ምልኪ ኣብ ኢትዮጵያ እውን ኩሉ ይስራሓሉ ኣሎ ሰራሕተኛታት ሃገራዊ ድሕነት ናይ ኤርትራ ኣብ ናይ ኢትዮጵያ ከም ዘለዉ ይንገር ኣሎ አሉ ከኤርትራ የመጡ የኢትዮጵያ መንግስት የደህንን የሴኩሪቲ አፓራተስ ውስጥ የሚሰሩ አሉ ይሄ ድብቅ አይደለም ያገባናል እናደርጋለን ብሎ የኤርትራ ፕሬዝዳንት ራሱ የተናገረው ነው አንዳንድ የኦሮሞ ተቃዋሚዎች እንደሚሉት ከሰማሁት እንደሰማሁት ከሆነ ደግሞ ኢትዮጵያ ውስጥ የኤርትራ አዲስ አበባ ውስጥም የኤርትራ እስር ቤት እንዳለ ሰምቼ ነበር ስለሱ የምታውቀው ነገር አለ ኣብ አዲስ አበባ ቤት ማእሰርቲ ከም ዘሎ ሰሚዐ ነይረ ክሳብ ክንደይ ሓቅነት ኣለዎ እዚ ማለት ኤርትራውያንን የሚያስሩበት እኔ በሰፕቴምበር አዲስ አበባ ሄጄ ነበር ቅድም እንዳልኩ እኔ
ከኤርትራ ጋራ የተለየ ግንኙነት ስላለኝ ኤርትራውያንን ሳገኝ በጸጉር ቤት ይሁን በሌላ ቤት ሲሆን በእኛ በሬ ቋንቋ በትግርኛ ቋንቋ ብዙ አናግራቸዋለሁ። ብዙ አሉ ኤርትራውያን ማለት ኤርትራውያን ዝእሰሩሉ ማለት ድዩ ኣነ ኣብ ወርሒ መስከረም ከይደ ነይረ ኤርትራውያን ክረክብ ከለኹ ብትግርኛ ጌረ ይዛርቦም እየ ኩሎም ድማ ዶብ ጢሒሶም ዝመፁ እዮም ውሕስነት ከም ዘይስምዖም ድማ ይፈልጥ ኣብ ጉዳይ ፖለቲካ ኤርትራ ኣቲኻ ይትበለኒ እምበር ከም ሓደ ተንታኒ ኮይነ ክዛረብ ከለኹ ምስ ኢትዮጵያ ሰላም ምግባር ንፕሬዚደንት ኢሳያስ ረብሓ ይህብንዩ ፖለቲካ ኤርትራ ክሳብ ዝርድኣኒ ፕሬዚደንት ኢሳያስ ቀደም ንኤርትራ ካብ ኢትዮጵያ ነፃ ስለ ዘውፅእዋ ንዕኡ እንዳሽረፉ ክበልዑ ፀኒሖም ኮይኑ ግና ተሳትፎ ህዝቢ ይሃሉ ዲሞክራሲ ይከበር ሰብኣዊ መሰላት ይተሓሎ ንዝበሉ ብፆቶም ዝግልሉ እዮም መንእሰይ ከይለዓሎም ኩሉ ግዜ ኢትዮጵያ ፀላኢትና እንዳበልዮም ናብ ሳዋ ዝልእክዎ ነቲ መንእሰይ ሕጂ ሰላም ምግባር ካብ ናይ ውልቆም ረብሓ ኣንጻር ሰላም ምግባር ዘዋፅኦም ኣይኮነን ኣቶ ኢሳያስ ሓደ ባምቡላ ኣብ ኣዲስ ኣበባ ስለ ዝረኸበ እቲ ንሱ ዝደልዮ ናይቲ ዞባ ጎብለል ናይ ምዃን ሕልሙ ዝተተግበረ ይመስል ኣብቲ ዞባ ንዝነበረ ብስም ኢጋድ ዝፍለጥ ሓይሊ ብሜላ ኣፍሪስዎ እዩ ኣብ ክንድኡስ ኣብ መንጎ ኤርትራ ሶማልያ ከምኡውን ኢትዮጵያ ሓደ ስሉስ ሓይሊ ፈጢሮም ኣለዉ ኣዲስ ኣበባ ዘሎ ቀዳማይ ሚኒስተር ከም ኣቶ ኢሳያስ ርቀት ፖለቲካ ይብሉን ተመክሮውን የብሉን ስለዚ በገባቢ ይፃወቱሉ ኣለዉ ማለት እዩ ይብል ፕሮፌሰር ህዝቅኤል ጋቢሶ አቶ ኢሳያስ የሚፈልገውን ያገኘ ይመስላል አንድ አሻንጉሊት አዲስ አበባ ላይ ስላገኘ ከሱ ጋር ማለት ይሄኛው አዲስ አበባ ያለው ጠቅላይ ሚኒስትር የአቶ ኢሳያስን ያህል የፖለቲካ ሶፊስቲኬሽን የለው ልምድ የለው ስለዚህ በአግባቡ እየተጫወቱበት ነው ለማለት ነው ሬዲዮ ኤረና ናጻ ድምፂ ኤርትራውያን ክቡራት ተኸታተልቲ መደብና ንሎሚ ኣዳሊናዮ ዝነበርና መደብ እንታይ ከይበሃል ኣሎ በዛዚምና ኣሎና ዝመጽእ ዘሎ ሰሙን ክሳብ ንረኸብ ሰላም ቅነ መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንስያት ከመይ ትቕንዩ ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ጻንሖት እናበልኩ ኣብ መደብኩም መደብ መንስያት ንዝህልወኩም ሕቶ ይኹን ርእይቶ ከምኡ እውን ብትሕዝቶታትኩም ክትሳተፉ ምስ ትደልዩ ብኣድራሻና ሬድዮ ኤረና @gmail.com ብቁፅሪ ቴሌፎንና 0049 71 61 50 77 624 ብተወሳኺ እውን ብናይ ፌስቡክ ኣድራሻና መደብ መንእስያት ኣብ ሬድዮ ኤረና ብምባል ክትልእኩልና ከም እትኽእሉ ክሕብረኩም ይፈቱ መደብ መንስያት ኣብ ሬድዮ ኤረና ዝዋዓለ ይንገር ወዲ ሰብ ክቡር እዩ ንሕና ደቂ ሰባት ካብ ኣፈጣጥራና ክቡራት ብጎይታ ብርአያ ስላሴ ዝተፈጠርና ኣብ መሬት ካብ ኩሉ ዝበለጽና ኢና ካብ ወለድና ተወሊድና ድማ ተማሂርና ጎቢዝና ክንዲ ሰብ ኮይንና ሓረግ ወለዶና ኸነቐጽል ውሉድ ወሊድና ንወለድናን ውሉዳትናን ኮይንና ንሃገርናን ህዝብናን ክንብል ንቡር እዩ ቤት ማለት ሃገር ስለ ዝኾነት ንሃገር ብደገ ዝመጽእ ሓይሊ ክትከላኸል ብጅግንነት እውን ክትስዋዕ ሓላል እዩ ኮይኑ ግን ወተሃደር ኮይንካ እዚ ኩሉ እናፈጸምካ ፍጻሜኻ ናብ ባዶ ክቕየር እንከሎ ንምቕባሉ ኣዝዩ ከቢድ እዩ እዚ ዘዘንትወልኩም ሓቀኛ ፍጻሜ እዩ ኣብ ሃገርና ኤርትራ እዩ ቦታ ዓሰብ ግዜ 2014 ወርሒ 7 ምዃኑ እዩ ክፍለ ሰራዊት 32 ብ71 ኪሎ ሜትር ዝፍለጥ ጸጋማይ ድፋዕ ክፍለ ሰራዊት 32 ኣብ 2007 ንዓሰብ ከይዳ ካብዚ ግዜ እዚ ብኣዛዚ ክፍለ ሰራዊት ሌተናል ኮሎኔል ሚካኤል ተኽለሰንበት እትእዘዝ ኣሃዱ እያ ነይራ ኣብዚ ኣሃዱ ዘለዉ ላዕለዎት ይኹኑ ታሕተዎት ኣዘዝቲ ግዜ ዝሰቐሎም እምበር ብቕዓቶም ኮይኑ ዝሓዝዎ ስልጣን ኣይኮነን ማለት
ካብ ኣዛዚ ክፍለ ሰራዊት ጀሚርካ ኣዘዝቲ በራጊድ ዘለው ሕማቅ ግዜ ኣብ ኮርሻ ስልጣን ዘወጥሖም እዮም። ማዕርጎም እውን እንተኾነ ኣብኡ ዘብፅሕ ኣይኮነን። ቀዳማይ ብርጌድ ኣዛዚ ካፒተን ሚካኤለ ወዲ ፈራዳይ፣ ካልኣይ ብርጌድ ኣዛዚ እዚ ትዝሓሸ ሰብ ይኽበሃል ይከኣል ሌተናል ኮሎኔል ማረ፣ ሳልሳይ ብርጌድ ኣዛዚ ካፒተን ኣፈድሽ፣ ራብዓይ ብርጌድ ኣዛዚ ማጆር ዘድንግል እዮም። ከም ተቐዲመ ዝበልክዎ እዚኦም ከም ኣዘዝቲ መጠን ተጣበቕቲ ሰራዊቶም ኣይኮኑን። እንታይ ደኣ ብላዕሊ ዝመጽእ የኽፋእ ይጸብቕ ሓበሬታ ከም ዘለዎ ምሕላፍ እዩ ስርሖም። ንሳቶም ጥራይ እውን ኣይኮኑን፣ ወላ ስጋብ ታሕቲ ዘለው ኣዘዝቲ ቦጠሎንን ታሕትዎት መኮንናትን እውን ከምዚ ዓይነት ባህሪ እዩ ዘለዎም። አቡበከር መሐመድ ዓሊ ይበሃል። ዕድሚኡ 38 ዓመት ኮይኑ በዓል ሓዳርን ኣቦ 3 ውሉድን እዩ። አቡበከር ኣብ 1996 ዓመተ ምህረት ሃገራዊ ግቡኡ ክፍጽም ኣብ ሻድሻይ ዙር ናብ ሳዋ ወሪዱ። አቡበከር ታዕሊሙ ወዲኡ ናብ ክፍለ ሰራዊት 32 እዩ ተመዲቡ። ኣብ ውዕዩን ዝሕሉን ድማ ንሃገሩን ህዝቡን ግንባሩ ሂቡ ደው ዝበለ ጅግና እዩ። ኣብ ሓይልታት እንትርፎ ክፍልታት ክፍለ ሰራዊት ሓደ ሓደ እስታፋትን በራጊድን በጠሎንን ተዘይኮይኑ ተራ ሰራዊት እቲ ዝሰልጦ ኣብ 2 ዓመት እንተዘይኮይኑ ኣብ 3 ዓመት እዩ ንሓንቲ ወርሒ ዕረፍቲ ንኽኸይድ ዝፍቀደሉ። ዕረፍቲ ኸይድካ ካብተን ዝተዋህባኻ መዓልቲ እንተ ደኣ ኣሕሊፍካ ቤት ማእሰርቲ ዓዲ ኣቤቶ ድሕሪ ምእታውካ ብበጣሕ ተጻዒንካ ንዓሰብ ትምለስ እሞ ብድሕሪኡ መንከልእዩካ ናብ ተሃድሶ ኢኻ ተኣቱ። ኣብ ሃዱኻ ኾንካ ዕረፍቲ ምስ ነውሓካ ዳሃይ ስድራ ክትገብር ኣብ 3 ወርሒ ን2 መዓልቲ ናብ ዓሰብ ኪድካ ቴሌፎን ትድውል። ካብ ኣንተ ሕሊፍካ ኦቶ ትእሰር። አቡበከር ስድርኡ ክርኢ ዕረፍቲ ከይከደ ነዊሕ ስለ ዝገበረ ዳሃይ ደቁን በዓልቲ ቤቱን ክገብር ካብቲ ዝነበሮ ድፋዕ ዓሰብ ንኽኸይድ ፍቓድ ሓተተ። ተፈቒዱሉ ድማ ን2 መዓልቲ ከደ። ምስ ስድርኡን ደቁን በዓልቲ ቤቱን ተራኸበ። እተን ዝተዋህበኦ 2 መዓልታት ግዲ ሓፂሮ ንኦስ 1 መዓልቲ ባዕሉ ወሲኹ ኣሃድኡ ተመልሰ። ኣሃድኡ ኣትዩ ደቂሱ ዓለ። መራሕ ሓይሉ ማለት ኣዛዚ ሓይሉ ብሳጎኦ ናቶ ብዝብል ስሚ ዝፍለጥ ኣይ መፀን ኢሉ ክፍክር ድሕሪ ምውዓሉ መጺኡ ደቂሱ ከም ዘሎ ኣረጋገጸ። ፀውዑ ለይሉ ድማ ናብኡ ክኸይድ ትእዛዝ ኣመሓላለፈ። አቡበከር ተንሲኡ ከደሞ ብዘረባ ዘረባ ተነሃሃሩ። ናቶ ክእስሮ ንመራሒ ጋንትኡ ክጽውዕ ከደ። አቡበከር እንታይ ገይረ ክእሰር ኣይ እሰርን እናበለ ናብታ ንነዊሕ እዋን ዝዓጠቓ ብሬን ከላሽኑ ከደ። ሓባሪኡ ዕሚሩ ናብቲ ናቶ ዝነበሩ ሸነኽ ተኰሰ። ናቶ ከምዘይ ምሕሮ ተረዲኡ ሃዲሙ ተሓብአ። ኣባላት ሓይሊ ከካብ መንበሪ ገዝኦም ወፁ። አቡበከር ንመምህር ክብሮም ነጋሽ ዝተባሃለ ኣባል ሓይሉ ተኰሰሉ። ንናቶ ዝተሓስበት ጥይት ኣብ ክብሮም ዓረፈት። በጠሎን ሳልሲ ሓይሊ እንታይ ኮይኖም ብምባል ኣብቲ ከባቢ ዝነበረ ሰብ ብምሉኡ ተኣከበ። ናይ ካልኣይ ሓይሊ ኣዛዚ ወዲ ስራጅ ናብ አቡበከር ቀሪቡ አቡበከር ዳሓና ጆኻ ባዕሊ ኣለኹልካ እታ ብረት ሃበኒ ብምባል ከተሃዳድኦ ፈተነ። አቡበከር ድማ ከም ዝተባህሎ ብረቱ ኣረከቦ። ክብሮም ነጋሽ ሕክምና ከኣቱ ሸበድበት እናተባህለ እንከሎ ኣብ ኩሉ ከይበጽሐ ተሰውአ። ኣዛዚ ቦጠሎኒ ሰርጌንተ ደበሳይ ክንፈ መጺኡ ንአቡበከር ኣሲሩ ብረድዮ ርክብ ንሓበሬታ ንኣዛዚ ክፍለ ሰራዊት ኣመሓላለፈሉ። ኣዛዚ ክፍለ ሰራዊት እንታይ ኮይኑ እንታይ ኣጋጢሙ ኢሉ ከይሓተተን ሕጋዊ መስርሕ ከይተኸተለን አቡበከር ክርሸን ቀጢን ትእዛዝ ኣመሓላለፈ። ደበሳይ ክንፈውን ነታ ትእዛዝ ከም ዘላታ ተቐበላ። ንይምሰል ኣሃዱ አቡበከር ክብሮም ተሰዊኡ ኣሎ፣ ስለዚ ነዚ ሰብ እንታይ ንፍረዶ ክብል ሓተተ። ኣባላት ሳልሳይ ቦጠሎኒ እዚ ብኣዛዚ ቦጠሎኒ ዝሕተትዎ ዝነበሩ ሕቶ ክምልስዎ ኣዝዩ ከበዶም። ማለት እዚ ጉዳይ እዚ
ብውልቀ ሰባት ዝፍረድ ዘይኮነ ጉዳዩ ብዝለዓለ ኣካል ክርአ ትጽቢት ስለ ዝነበሮም ካብቶም ኣባላት በጦሎኒ ብድፍረቱ ዝልለ ኣባል ሓምሻይ ዙርያ ሳልሕ ኢብራሂም ቸንቶ ርእይቶ ክህብ ተንስአ ሓራይ ኣቡበከር ከም ዝረኣናዮ ተግባር ፈጺሙሎ ግን ቅድሚ ፍርዲ ምሃብ እንታይ ኮይኑ ከምዚ ገይሩ ጸገሙ ይተሓተት እሞ ንሕና እውን እቲ ሽግር ክንፈልጦ ድሕሪኡ ዘተሓታትት ጉዳይ እንተለውን ናብ ቤት ፍርዲ ተላኢኹ ይተሓተት ዝብል ኣብ ልቢ ኩልና ዝነበረ ሓሳብ ሃበ ኣቡበከር ብገመድ ተኣሲሩ ኣብ ቅድሜና ደው ኢሉ እንከሎ ኣዛዚ ደበሳይ ነብወከር ከይሓተተ ብላዕሊ ዝተዋህቦ ትእዛዝ ክኽበር ስለ ዘለዎ እወ እዚ ሰብ እዚ ወላ ሓደ ጸገም የብሉን ኮነ ኢሉ በጦሎኒ ክውድእ ዝሓሰቦ ተግባር ብሓደ ሰብ ሓሊፉሎ ስለዚ ነዚ ናብ ካልእ ነብለሉ ጉዳይ ስለዘየለ ወዲእና ኣለና በጦሎኒ ፋሕ በለት ደበሳይ ናተይ ኢሉ ዝኣምኖም 4 ሰባት ጉድጓድ ክኹዕቱ ለኣኾም ሰዓት 7 ኣጋምሸት በጦሎኒ ዳግማይ ተኣኪባ ኣብ ሓደ ብርኽ ዝበለ ኹርባ ኮፍ በለት ኣብ ፊት ዝተዃዕተ ጉድጓድ ኣብ ጎኑ ድማ ኣቡበከር ብገመድ ኦቶ ተኣሲሩ በጢሉ ነበረ ኣብ ልዕሊኡ በቶም ከይፍለጡ ተባሂሎም ጉድጓድ ዝኹዓቱ ሕጂ እውን ዓይኖም ማለት ከይልለዩ ገጾም ብጨርቂ ዝተሸፈኑ 4 ሰባት ኣባላትና ስለ ዝኾኑ ግን ንምልላዮም ጸገም ኣይነበሮን በጦሎንና ኣብ ቅድሚ ኣዛዚ ብርጌድ ማረን ኣዛዚ በጦሎኒ ደበሳይን መግለጽ እናተጸበየት ደበሳይ ከም ትበሉ ኣቡበከር ብዝገበሮ ተግባር ብዙሕ ኣይንዛረብን ክርስቲያን ተወዲኢሉ ስለ ዘሎ ኢሉ ነቶም ብረት ኣጻዊዶም ትእዛዝ ጽበዩ ዝነበሩ 2 ግዜ ላምፓዲና መብራህቲ ገበረ እሞ ነብወከር ናይ 4 ኸላሽን ጠያይት ኣብ ዝባኑ ዓለበ ኣባላት በጦሎኒ ደንዘዙ ኣስደምደሞም ድማ ንሓደ ምሉእ ዕድሚኡ ንሃገር ዝወፈ ብናይ 5 ደቂቕ ጌጋ ጸገሙ ከይረጋገጽካ ብረድዮ ርክብ ይረሸን ክበሃል ኣዝዩ ዘሰንብድ እዩ ኣቡበከር ነቶም ወሊዱ እምበር ክንዲ ሰብ ዘየብጽሖም 3 ደቁም ነቶም የዕብዮም ጻምኦም ዘይረኸቡ ወለድን በታን ኸተማ ዓሰብ ከይዱ ዝደወላ ስልኪ ናሓዋሩ ተፈለዮም ኣቡበከር ኣብ ልዕሊኡ ዝነበሩ 4 ሰብ ብረት ከይሞተ ጉድጓድ ኩዒቶምሉ ምስ ረኣየ እስተግፍሩላህ ዝብል ቃል ኣድሚጹ ነበረ ሬድዮ ኤረና ኣብዘን ዝሓለፋ ሒደት መዓልታት ኣብ ተመሳሳሊ ግዜያት ፕሬዚደንት ኣሜሪካ ዶናልድ ትራምፕ ከምኡውን ቀዳማይ ሚኒስተር ዓባይ ብሪጣንያ ቦሪስ ጆንሰን ማስክ ማለት መሸፈኒ ኣፍ ክጥቀሙ ተራእዮም ዶናልድ ትራምፕ ንዝሓለፉ ግዜያት በቤት ጽሕፈት ምክትታል ሕማም ኣሜሪካ ከይተረፈ ኣፉ ክሽፈን ክምከር እኳ እንተቐነ ዕጭ ሓንፊፉ እዩ ነይሩ ሕጂ ደኣ እንታይ ሓድሽ ነገር ተረኺቡ እዞም መራሕቲ ኣፎም ክሽፍኑ ጀሚሮም ዘለዉ ዝብል ሕቶ ዓብይ እዩ ከም ዝፍለጥ ለበዳ ሕማም ኮሮና ቫይረስ ንዓለም ዓብይ ብድሆ ካብ ዝኾነ ክስተት ሓደ እዩ እንተኾነ ግና ድሕርቲ ናይ ከባቢ 2 ወርሒ ኣብ ገሊኡ እውን ክሳብ 3 ወርሒ ምዕጻው ኣብ ገዛ ማለት ውሸባ ምንቅስቓሳት ብኸፊል ተባሂሉ ምስተጀመረ ኣብዚ ሕጂ እዋን ግን ሕማም ኮሮና ተረሲዑ ክበሃል ኣብ ዝከኣለሉ ደረጃ በፂሑ ይርከብ ብፍላይ ኣብ ኣሜሪካ ብድሕርቲ ንቕትለት ጆርጅ ፍሎይድ ኣመልኪቱ ዝግበር ዝነበረ ሰልፍታት ኮሮና ኣብ ግምት ኣይኣተወን ነይሩ ክሳዕ ሕጂ እውን ብኡ ገይሩ ተረሲዑ ኣሎ ወላ እኳ መብዛሕትኡ ሰብ ኣብ ንቡር ህይወት ዘሎ ይምሰሎ እምበር ሕማም ኮሮና ግና ብዕፅፍታት ይውስኽ ከም ዘሎ እዩ ኣብዘን ዝሓለፋ ሒደት መዓልታት ዳይሬክተር ጀነራል ውድብ ጥዕና ዓለም ዝኾነ ቴድሮስ ኣድሓኖም ዝገለጸ ስለ ዝኾነ ዓዲ እንግሊዝ ነቲ መብዛሕትአን ሃገራት ኤውሮጳ ተኸቲሎንኦ ዘለዋ ምሽፋን ኣፍካ ኣብ ህዝባውያን መጓዓዚታት ሓሊፋ ኣብ ድኳናት ከይተረፈ ህዝቢ ኣፉ ክሽፈን ይጽናሐለይ ዘይበሃል ዕማም ምዃኑ ትሕብር ዘላ ውድብ ጥዕና ዓለም ብወገኑ ብዘይካ ንሰብ ሞያ ጥዕናን ምልክታት ናይቲ ሕማም ዘለዎም ሰባትን እንተዘይኮይኑ ተጠቃምነት መሸፈኒ ኣፍ ኣድማዓነቱ ክንምንታይ ምዃኑ ርግጸኛ ኣይኮነን ሃገራት ግን ብውልቀን ብዝወሰድኦ ውሳኔታት ንዜጋታትን መሸፈኒ ኣፍ ክጥቀሙ
ካብ ምትብባዕ ሓሊፈን ከገድዳ ይረኣያ ኣለዋ ኣብ መፋርቕ ወርሒ 3 10 ሃገራት ጥራይ ዝጀመርኦ ምጥቃም መሸፈኒ ኣፍ ሕጂ ናብ ልዕሊ 130 ሃገራት በፂሑ ይርከብ እዚ ብምኢታዊት ክረአ እንከሎ እተን ዝበዝሓ ማስክ ዝጥቀማ ዘለዋ ሃገራት ቀዳመይቲ ዓዲ ጣልያን ክትከውን እንከላ 83.4 ሚእታዊት ካብ ህዝባ መሸፈኒ ኣፍ ይጥቀማሎ ካልአይቲ ሕብራት መንግስታት ኣሜሪካ 65.8 ሚእታዊት ካብ ህዝባ ኣፉ ተሸፊኑ ይንቀሳቀሳሉ ሳልሰይቲ ድማ እስጳኛ ኮይና 63.8 ሚእታዊት ካብ ህዝባ መሸፈኒ ኣፍ ተጠቃሚ ኮይኑ ይርከብ ውድብ ጥዕና ዓለም ኣብ ናይ መወዳእታ መግለጺኡ ኢልዎ ከም ዘሎ እቲ ዝሓሸ ኣማራጺ ኣብ ነንሕድሕድና ዘሎ በኣካል መቀረራብ ከነወግዶ ከም ዘሎና እዩ ደጋጊሙ ዝመክር ንሕና ከም ሕብረተሰብ ብፍላይ ከዓ ከም ኤርትራውያን መቀረራባትና ሓደ ካብቲ ኣብ ነንሕድሕድና ዘሎና ምክብባር እነንጸባርቀሉ መንገዲ እዩ እንተኾነ ግና ኣብ ዝፈታነ እዋን ወላኳ ኣብቲ መጀመርያ ክንክተሎ ፈቲና እንተነበርና ሕጂ ግና ዝረኣይ ዘሎ በዓላት ምጽምባል ብፍላይ ከዓ ከም ጥምቀት ማሕበር ዝኣመሰሉ ነገራት ንጥንቃቄታትና ኣጉዲሎሞ ዘለዎ ይመስሉ እቲ ጽቡቕ ከም ዘለዎ ኮይኑ እቲ ክንገብሮ ዝግባአና እናተግበርና ምጥንቃቕን ከም ግዴታና ክንወስዶ ይግባእ እዚ ብፍላይ ካብ ሃገር ወጻኢ ብፍሉይ ከዓ ኣብ ኤውሮጳ ንነብር ሰባት እዩ ሕማም ኮሮና ቫይረስ ሰባት ነቲ ኣሰንባዲ ዘይንኡ ስለ ዝለመድዎ እምበር ስለ ዝጠፍአ ኣይኮነን ስሙ ካብ ማዕከናት ዜናታት ዛሕቲሉ ዘሎ ሬድዮ ኤረና ዝኸበርኩም ሰማዕትና ንሎም ዝበልናዮ መደብና ኣብ ዝወዲእና ኣሎና ኣብ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቀነ መደብ መንስያት ኣብ ሬድዮ ኤረና